ሰላም ሰላም ተኸታተልቲ ማኪ ሚድያ፣ ከመይ ኣለኹም? ኣነ ደሓን እየ፣ ፈጣሪ ዝተመስገነ ይኹን። ንስኻትኩም እውን ብዘለኹምዎ ሰላም ከም ትኾኑ ተስፋ ይገብር። እና ንሎማዓንቲ ሒዘልኩም ቀሪበ መፂአ ዘለኹ ሕፅር ዝበለትን ምኽሪ እተድልያን ዛንታ እያ። እታ በዓልቲ ምኽሪ ድማ ጓል 47 ዓመት ኣዶ እንትትከውን፣ ምኽሪ ይደሊ እየ፣ በጃኹም ምኽርኹም ለግሱለይ እያ ትብል። ኣብ ሓቀኛ ዛንታ ዝተመርኮሰ ስለ ዝኾነ፣ እስኪ እስኻትኩም ትብልዎ ሓሳብ ርእይቶኹም ሃቡና እና ናብቲ ዛንታ ከብለኩም። ሰናይ ምክትታል። ናይ ሎማዓንቲ ታሪክ ዘካፍለኩም ናይ 47 ዓመት ኣዶ እንትኸውን፣ ናብዚ ዘምፀኒ ጉዳይ ኣመና ልበይ ዝሰበረኒ፣ ብጣዕሚ ዘሕዝን ጉዳይ ስለ ዝገጠመኒ እየ። ካብ ኣፃብዕቲ ምምራፅ ስለ ዝኸበደኒ ድማ ተጨኒቐ። ሓሳበይ ሰሚዕኹም ናይ መፍትሒ ሓሳብ ክትቡኒ ኢኹም ኢለ ይኣምን። ሓዳር ካብ ዝምስርት 17 ዓመት ኮይኑኒ። ካብ 16 ዓመታ ጓለይ ወፃኢ ውላድ ተይረኸብና፣ ዕድመይ 47 ሓሊፉ ናብ 48 ይፀጋጋዕ ኣለኹ። ግና ዋላ እዚ እንተኾነ ኣነን በዓል ገዛይን ብዙሕ ኣይከፍአናን። ዝተዋሃበትና ኣመስጊናን ብፀጋን ብምስጋናን ብስነ ምግባርን ንምዕባይ ኩሉ ናይ ዓቕምና ፈቲናን ጌርናዮን ኢና። ዋላ ጓልና ኣየሕፈረትናን። ብትምህርታ ጎበዝ፣ ብመንፈሳዊ ህይወታ እውን ኣመና ስነ ስርዓት ዘለዋ እያ። ንቐጻሊ ዓላማኣ እትጽዕር ብጣዕሚ ለባምን ጎበዝን እያ። ኣነን በዓል ገዛይን ብጽቡቕ ምርድዳእን ምክብባርን ብመንፈሳዊ ህይወት ናይ ገዛና ሰላም ብደንቢ ዝተዓረየ፣ ብጽቡቕ መንገዲ ንነዊሕ ግዘ ተሰማሚዕና ነቢርና ኢና። ግና በዚ ማእኸል እዩ ብጣዕሚ ዝፈትዋ ምንኣስ ሓፍተይ ካልኣይ ውላዳ ክትወልድ ክትብል ብዝተፈጠረ ናይ ሕክምና ጌጋ ብጣዕሚ ብዘሕዝንን ልብኻ ብዝነክእን ኩነታት ህይወታ ዝሓለፈ። እቲ ጥንሲ እውን ክተርፍ ብዘይምኽኣሉ ኣብቲ ግዘ ወዲ 4 ዓመት ዝነበረ ናይ መጀመርታ ወዳ ገዲፋ ሞተት። ናይ ብሓቂ ሕዚ እውን ስለ ናታ እንትሓስብ ብጣዕሚ ልበይ ይስበር፣ ይጉዳእ። ዓይነይ ብንብዓት ይምላእ። ኣነን በዓል ገዛይን ተዘራሪብና ውላዳ ንምዕባይ ወሲንና። ከፍ ንሓፍተይ እዩ ዝመስል። ብርግጽ ብትምህርቲ ዋላ ክንድቲ እንተዘይኮነ፣ ክንድቲ ልፍዓትና ውጽኢት ዘለዎ እንተዘይኮነ እውን፣ ቅድሚ ሓዳር ዝወለደቶ ብዙሕ ነገር ዝኾነትሉ ውላዳ ስለ ዝኾነ ከይኸፍኦ ዝተኸኣለና ኩሉ እናገበርና ኣዕቢናዮ። ወለድና ብሞት ድሕሪ ምፍላዮም እያ ሓፍተይ ካብ ሓዳራ ሓደ ቆልዓ ዝጠነሰት። ይኹን ደኣ እምበር ሕልማን ድሌታን ከይተሳኸዐላ ናብ ርሑቕ ትሓስብ ዝነበረት ሓፍተይ ኣብ ቀረባ ቀረየት። ካብዚ ዝገጥመና ዓመታት ተቖጺሮም ወዳ ወዲ 15 ዓመት ኮይንዎ ሃንደበት በዓል ገዛይ ፊልድ ናብ ካልእ ዓዲ ከይዱ፣ ኣነ ድማ ናይ በዓል ገዛይ ኣዲኡ ሓሚመን ሆስፒታል ብምእታወን ሆስፒታል ከይደ ምስአን ምሕዳር ግዴታይ ስለ ዝነበረ፣ እታ ሰራሕተኛን ጓለይን ወዲ ሓፍተይን ኣብ ገዛ ገዲፈዮም ከይደ። ብጽባሒቱ ንገዛይ ምስ ተመለስኩ ግና፣ ብጽባሒቱ ንገዛይ ምስ ተመለስኩ ግና፣ ካብ ተጸበኽዎ ዘይተጸበኽዎ፣ ካብ ዝሓሰብክዎ ፍጹም ክኾን ኢለ ሓሲበዮ ዘይፈልጥ ብጣዕሚ ዘሕዝን ነገር ገጠመኒ። እታ ናይ ገዛና ሰራሕተኛ ንበይና እያ ትሓድር። ጓለይን ወዲ ሓፍተይን እውን ኣብ ዝተፈላለየ ክፍሊ እዮም ዝሓድሩ። ይኹን ደኣ እምበር ወዲ ሓፍተይ ንጓለይ ቀጥቂጡ፣ ኣገዲዱ፣ ደፊርዋ። ብለይቱ ካብ ገዛ ጠፊኡ። ጓለይ ድማ ገጻ ሓባቢጡ ብደም ተነኺራ ምስታ ሰራሕተኛ ገዛና ናበኸያ ረኺበየን። ናይ ብሓቂ ምፍጣረይ ንመጀመርታ ግዘ ጸሊአዮ። ናይ ጓለይ ኩነታት ምስ ረኣኹ ናይ ኣዶ ከብደይ ኣይክእልን ኢሉኒ። እዚ ሕማቕ ነገር ድሕሪ ምፍጣሩ ወዲ ሓፍተይ ስልኪ ደዊሉ ዘይኾኑ መሓዙት ተቐራሪበየ፣ ሓሽሽ ወሲደየ፣ ናብ ከምዚ ኩነታት ኣትየ፣ ከምዚ ዓይነት ናይ ሸይጣን ስራሕ ዝሰራሕኹ፣ በጃኺ ይቕሬታ፣ ንሳ እውን ይቕረ ትግበረለይ ክብል ለመነኒ። ዝሰማዕኽዎ ኩሉ ኣሰንቢዱኒ። ተይፈለጥና ለካ ንሱ እውን ኣብ ካሊእ ዓለም እዩ ነይሩ። በዓል ገዛይ ቅድሚ ንገዛ ምምላሱ ንጓለይ ካብ ልቢ ኣጸናኒዐያ እየ። ብሕክምና እውን ክትረአን ክትሕገዝን ገይረየ። ጓለይ ነቲ ቆልዓ ንወዲ ሓትናኣ ክትከሶ ትደሊ እያ። ንሱ ይቕሬታ ጠይቑ ንገዛ ክምለስ ይደሊ። መኽየዲ እውን የብሉን። ክሳብ ሕዚ በዓል ገዛይ ስለቲ ዝተፈጠረ ነገር ምንም ዝፈልጦ ነገር የለን። እንታይ ክገብር ከም ዘለኒ ኣይፈልጥን። ኣብ ዓብዪ ጭንቀትን ፈተናን እየ ዘለኹ። ወዲ ሓፍተይ መዕለቢ የብሉን። ናብ ምንታይ ይኸይድ ባዕሉ ይፈልጥ። እንድዕሉ ኢለ ከይገድፎ እውን ናይ ሓፍተይ መንፈስ ይርብሸኒ ኣሎ። በጃኹም ሓሳብኩም ኣካፍሉኒ። ሰላም ሰላም ተኸታተልቲ ማኪ ሚድያ፣ ንሎማዓንቲ ሒዘልኩም ቀሪበ ዝነበርኩ ነዚ ይመስል ነይሩ። እዛ በዓልቲ ዛንታ ኣብ ዓብዪ ጭንቀትን ሓሳብን ስለ ዘለኹ በጃኹም ሓሳብ ርእይቶኹም ሃቡኒ ስለ ትብል ዘላ ሓሳብ ርእይቶኹም ኣብ ናይ ኮመንት መጽሓፍ ቦታ ግደፉላ። ነዚ ቻነል ሓደሽቲ እንድሕር ደኣ ሃሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ተኸታተልቲ ክትኾኑ ንላቦ። ላይክ፣ ሼር ከይትርስዕዎ። የቐኒልና። ብቐጻሊ ብኻሊእ ዛንታ ክሳብ ንራኸብ ሰሰናዩ ንኹላትና።